ፈልኒ ብሪላንት ስማርት ኮይኑ በቃ ስማርት ሌጋንሲ በቃ ብዛዕባ ተቃዋሚ ተዛሪበ ይፈልጥ። ኣብ ጎደና ሓርነት ወፂካ ከመይ ደኣ መሰለ ረኣዩልና፣ ሴማፎሮ ጌርና ኣለና፣ በዚ ቀጠልያ ትውለ ያላ ሕለፍ ተፈቂዳ ኣላ ማለት እያ፣ ቀያሕ ኣላ። ውሽማ መግቢ ፈቱ እዩ። ውሽማ መግቢ ፈቱ እዩ። ውሽማ መግቢ ፈቱ እዩ። ሰላም ሰላም፣ ዳሕና ድኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ዝናነይና ደስ ዝባሃሉ ቪዲዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታትና ዘለዉ ክወስደኩም። ቅሳነት! ቅሳነት! ንኹሉ ህዝቢ! ቅሳነት! ንኹሉ ህዝቢ! ንሉሉ ትመስል? ቅሳነት! ቅሳነት! ንኹሉ ህዝቢ! ንኹሉ ህዝቢ! ንኹሉ! ንግስቲ ንህቢ። ንኹሉ! ንሉሉ! ሉሉሉ። ንኹሉ! ንልኡል! ንኹሉ! ንኹሉ! ህዝቢ! ቅሳነት ንኹሉ! ህዝቢ! ህዝቢ! ዝቢ! ህዝቢ! ኩላ እስከ በላ። ኩላ በላ። ቅሳነት ንኹሉ! ህዝቢ! ትብል! ህዝቢ! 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 ኣቤት፣ ኣቤት! ህዝቢ! ንህቢ! ህዝቢ! ዝቢ! ህዝቢ! እምቢ! ህዝቢ! ህዝቢ! ሓራይ። ኣነ ዝቢ እየ ዝሰምዕ ዘለኹ። ህዝቢ! እሞ በላ ኩላ፣ ኩላ ብሓንሳብ በላ። ቅሳነት ንኹሉ! ህዝቢ! በል፣ ኣትብልያ። ህዝቢ! በላ ኩላ። ጥምቢ! ትጥምት! ግጥሚ! ግጥሚ! ህዝቢ! ህዝቢ! ኣወልባ፣ ክሰምዓካ። ቅሳነት ንኹሉ! ህዝቢ! ግጥሚ! ህዝቢ! ትጥምት! ኣወሊ። ንዓይ ከምዚ ትብልኒ እንዲኺ? ንራኸብ እንዲና። ህዝቢ! ኣወሊ። ህዝቢ! ግጥሚ እየ ዝሰምዕ ዘለኹ ኣነ በዚ ምንቅስቓስ ናይ ኣፍኪ። ህዝቢ! ህዝቢ! እወ። ቅሳነት ንኹሉ ህዝቢ። ዘይተኽብረኩም ሰበይቲ፣ ንጉስ ከም ንጉስ ከም ዘይትሕዘኩም ሰበይቲ ትጥርዝዋ ካብ ህይወትኩም፣ ኣይተድልየኩምን እያ። ብፍላይ ሰብኣይ ዲኻ ትብለኩም። እዚኣ ኣብ ልብኹም ሓዝዋ። ንስኻትኩም ደቂ ጀጋኑ ኢኹም፣ ካብ ድኳን ኣይኮንኩምን ካብ ኣስቤዛ ተገዚእኹም። ንስኻትኩም እቶም ጀጋኑ ወለድኹም፣ እቶም ግንባሮም ንጥይት ዝህቡ ንሳቶም እዮም ወሊዶምኹም። ስለዚ ክትክበሩ እዩ ዘለኩም። እዚኣ ናተይ። ኣይነኽብረኩምና ትብለኩም ሰበይቲ፣ ከም ድሌታ ኣተኹ ወፃኹ ትብል ሰበይቲ ድያ ትብልዋ። Thank you, thank you ፌሩት ዓይነይ። Thank you sister። ውሽማ መግቢ ፈቱ እዩ። ውሽማ መግቢ ፈቱ እዩ። ውሽማ መግቢ ፈቱ እዩ። ገሊአን ኣሕዋትና ከዓ ሓቂ ዘረባ ንውሽማ ከሐጉሳ ኣብ ዩቱብ ተገቲረን እየን ዝውዕላ ኣብ ዩቱብ። ግርም ከዓ ሕጂ መግቢ ዝሰርሓ መዓት መፅአን ኣለዋ ኣብ ዩቱብ። እዚኣ ከዓ ፃዕዳ ሽጉርቲ እያ። እዚኣ ከዓ ሱር በርበረ፣ ሱር ቀይሕ ሱር ድዩ ዝበሃል? እዚኣ ከዓ ቀይሕ ሱር እያ። ኮሚደረ በዓልኻትክን ክልተ ተገበርክኖ ፅቡቕ እዩ። እንድሕር ትደልያ ተኾንክን ዋላ ሰለስተ ግበራሉ፣ ናትክን ምርጫ እዩ። የፀብቆ እዩ፣ የቂሖ እዩ ነቲ ፀብሒ። ውሽማ ጥዒማታ እያ ዘላ ኣብዛ ምድሪ። ወይ ኣነ ሳሎናን ገለ መለናን ከዓ ተገዲስና ምግዛእና ከዓ ገድድ። ኣለኹም ዶ ተለቂሕኹም ሳሎን ወይ ዝኾነ ንብረት ዝገዛኹም? ተለቂሕኹም ዝገዛኹም ዝኾነ ነገር? ተለቂሕኹም ዝገዛኹም ኣለኩም ዶ? ሽዑ ፍትሕ ዘጓነፈኩም ንብረት ተለቂሕኹም ገዚእኹም ሲ ፍትሕ ዘጋጠመኩም? ኣለና ብሎ ኣለዉ። ያ፣ ኩላ ሰብ ንዘይኮነሎም ሓዳር ኣለና ኢሎም። ወይ ኣሕዋተይ፣ ወይ ክሳብ ሕጂ ኣይከፈልናን። ኣብ ኩላህና እዩ ሓቢቢ፣ ኣብ ኩላህና እዩ። ኣነ ኣነስ ሓቂ ዘረባ ሳሎን እየ ገዚአ፣ ግን 2600 ከሽ እየ ገዚአዮ። ከሽ እየ ገዚአዮ፣ 2600 ኢሮ። ወይ ኮፍ ከይበልኩ ሓንቲ መዓልቲ። ዋይ፣ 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 ኩሉ ረኣየካ፣ ሳሎንካ፣ ዓራትካ፣ ገለ መለ። ኣታ ሎሚ እኮ ሰለፈን ኣይረኣየካን እዩ። ተግባራተን ስለ ዝሽፍኖ፣ ሰለፈን ኣይረኣየካ፣ ማዕኮረን ኣይረኣየካ፣ እቲ ዘሕለፍካዮ ፍቕሪ ኣይረኣየካ። ካብ ኩሉስ እቲ ንብረት ይረኣየካ። እቲ ናይ ገዛ ንብረት ትገዝኦ ነበርካ፣ እሱ ይረኣየካ። እቲ ናይ ንብረት ገዛ ይረኣየካ። እቲ ነብሰን ገለ ዘይረኣየካ፣ ዋላ ዘይመጻካ፣ ዘይረኣየኻ። ምኽንያቱ ነግራም እንድየን ኮይነን። እቲ ንብረት ገዛ ግን ይረኣየካ። ኩሉ ብዛ ዓይንኻ ቅጅል ይብል። ምኽንያቱ ካብ ኩሉ ዝሕዝነካ ዝኾነ ወዲ ተባዕታይ መፂኡ ኮፍ ብሎ። ያላ ዓባይ ሰበይቲ እና ዘጣ ገዚኣ ገርመካ ክብረተይ ዓባይ እያ። ከይዳ ጓል 50 ገለ መለ ተኾይና ጻዕዳ ኣደይ ትኹን ትብለካ ኣለኹ ክብረተይ። ኩሉ ግዜ በቃ ኣላብዚ ትብለኒ፣ ኩሉ ግዜ ስዕመኒ ነዚ ፍኒስትራ ውፅእ ኢላ በቲ ገዛ ጻዕዳ ካብዚኣ ገዛ እዚኣ ገዛ እዚኣ ገዛ እታ ገዛ እየ ዘለኳ እዚኣ ገዛ እዚኣ ገዛ ክብረተይ ኣብ ቅድሚ ኣምላኽ ኩሉ ግዜ ስዕመኒ ተሪኣትኒ ኣትብለኒ። ጓሓፉት ጓሓፍ ኢላ ገለ ኣጋጣሚ ተተራኺብና ገለ መለ "How are you doing? You are right." ዓባይ እኳ ዋላ 50 እያ። እንታይ ሞ ኖርማል እንተ ኣባል ፈሪሀ ገለ መለ ይኮንኩን እዚኣ ኖርማል ኣብ ቅድሚ ኣምላኽ የጃውጣ ገለ መለ ፈናዕናዕ እንተበልካ ወደደይ ማዕረ ሓነግነግ እንተበልኳ ወላይተ ግን ከምዚ ደቃ ገለ መለ ከይህልዋ ገለ ይፈርህ። ደቃ ገለ መለ ከይድርቡኒ ወደደይ ማዕረ እንታይ ዳ ፈናዕናዕ ከየብሉኒ ደቃ ገለ መለ ኣጋጣሚ ገለ መለ ንዓነ ገዛ ተላትኒ ገዛ እኳ ከይድኒ እንተ ሞትኩ ንገዛ ተመጫ ግን ትምፃእ ተረዲእካ ከምኡ እየ ዝብላ። ስጋብ ሕጂ ተዛረብኳ እንተለኹ ግን ኩሉ ግዜ ከምኣ ትብለኒ። ኣብ ዝረኸብኩሉ ኣብቲ ድኳን ገለ መለ ንራኸብ በዚ ክሓልፍ ከለኹ ፍኒስትራ ከፊታ ትርእየኒ ለዝበይቢ ገለ ትብለኒ። ደቃ ግን ኣለዋ ዋላ 50 ገለ እያ ማእሙና ፈንጂ ከየእትውለይ ፈሪሐ ወደደይ ማዕረ ምጥንቃቕ ጽቡቕ ወደደይ ማዕረ ምስትውዓል ወደደይ ማዕረ ግድን እዩ። ንሓንቲ ጉድጓድ ኢልካ ን5 ደቂቕ ጉድጓድ ኢልካ ሲ ኣብ ሽግር ክትኣቱ ጽቡቕ ኣይኮነ ወደደይ ማዕረ። That's why. You all right? Yeah. What is that? The river? Yeah, no, no. Yeah. ረሪጋ ክብረተይ ንሓንቲ ኢልካ ንሓንቲ ስምዒት ን5 ደቂቕ ኢልካ ክብረተይ ዋላ ንምንታይ ሸቓቓት ሃማሓ ዘይተብሎ ወደደይ ማዕረ ዋላ ዘይትኸይድ ኣብ ደስ በለካ ብልቢ እየ። ምክንያቱ ኣብ ከምዚ ዓይነት ክትጥንቀቕ ኣለካ ወደደይ ማዕረ ምስትውዓል ጽቡቕ እዩ። ውሕጅ ከይመፀ ከሎ መንገዲ ውሕጅ ጽረግ ክብረተይ። ኣነ ሕጂ ብኸምኡ ገለ መለ ማራ ክኹፍ ገለ መዓት ክኹፍ ኣነ ናይ ብልቢ ከም ዝዛረቦ ኮንኩን ኣነ ብኣካል እኽሊ ማራ እኽሊ ኣነ ጣጣ ክጥንቀቕ መዓት እየ ማራ። ዝኾነት ጓል ኣንስተይቲ ብዚ ሕጂ ኣነ ዝዛረቦ ገለ ብኣካል ወላ ሓንቲ ዘይብል እዚኣቲ ወላ ሓንቲ ይብለኝ ክብረተይ። ኢዚ ኣበይ ዳ ጸኒሐ? እንዳ ጠሓኒ። እንዳ ጠሓኒ እንዳ ትገብሪ? ሓደ ዓንጃል ተማሃሮ ስኸተና ደሊስ ክካይዶ ጸኒሐ። ማዕረ ተማሊእካ? ከይዶ ጥቀመላ ኢኻ ተርእስኻ። ኣታ እንታይ መዓት እዩ ወደይ? ኣቲ ኣዋልድ ዘይብላ ሃገር ኣበይ ኢና ክንረክብ ወረ ናብኡ ክጠፍኣልክን? ከማሃረካ? ኣቲካ ንኪድ። ሰላም ክረኽብ ብጣዕሚ እንድየ ዘመስግን። ኣቲ ከመይ ኢለ ክሳብ ሕጂ ደኣ ከይስተብሃልኩልኪ ጸኒሐ? ሓንሳብ ሓንሳብ እኮ ጽባቐ ዝርእየሉ ኣዒንቲ ዓውረኒ። ብጣዕሚ ኢኺ እባ ጽቡቕ መዓት። ብሓቂ፣ ቴንክ ዩ። ከምዚ ትብሊ ከለኺ ግን ዓጽምቲ ገጽ ዘለኺ ኢኺ ትመስሊ። እንደዲኣ ክትጽብኣ። ኤላ ዓርከይ መራን ኣለካ ኣብ ኣስመራ ወዲ ገዛ ነይሩ። እማ። ብሓንሳእ ኢና ተማሂርና። ኣብዚ ቅንያት እዚ ግን ክርእዮ ቀንየ መስለኒ ኣብዚ ገዛውቲ ምሽ? እዋ፣ መራ ዓርከይ ካብ ትመጽእ ክንደይ ጌርካ ኣለኻ? ኣብዚ መጽእ ዳርጋ ሕጂ ናብ 6 ወርሒ ከይደ ኣለኹ። ኦይ፣ እሞ ንስኻ ደኣ ትዊልካ ኢኻ ስራሕ ጀሚርካ? እወ፣ ዳርጋ ካብ ዝጅምር እኳ ነዊሕ ገይረ ኣለኹ። ኦ፣ ቤላ፣ ቤላ፣ መራ ዓርከይ ሰሪሕካ ኣብዚኣ ርኢኻ ኢኻ። እባ፣ እባ፣ እባ። ክሳብ መዓስ ደኣ? ነብስኻ ምኽኣል ዝመስሎ የለን። ብጣዕሚ፣ ብጣዕሚ መራ ዓርከይ፣ ናይ ብሓቂ። ኦ፣ ዳርጋ፣ ሕጂ ደኣ ናብ ራብዓይ ሓምሻይ ዓመትና ንኸይድ ኣለና። ኣዛ ናተይ? ሲኮስ ሓሚሙ ኣሎ ኢሎሞ? መን ሲኮ? እቲ ብቐዳማይ ዘላለኻኒ ወዲ። እንታይ ኢኻ ትዛረብ ዘለኻ? ከመይ ደኣ ገይሩ? እንዳይ ንጎይ ኣብቲ ድኳን ምስ ከድኩ ሄኖክ ነቲ በዓል ድኳን ክነግሮ ሰሚዐ። እሞ ኸዳ? ሕጅስ ገንዘብ ነዋጽኣሉ እሞ ከይድና ዘድልዮ ነገራት ንወስደሉ። ዋታ ሕሙም ዲኻ? ሓንቲ መዓልቲ ንትፈልጦ ወዲ ሓሚሙ ኢልካስ ክንድዚ? እዚ እኮ ስደት እዩ። ስደት ስለ ዝኾነ እንድየ እሞ ከምኡ ዝብለካ ዘለኹ። ካልኣይ ሰብ ንምሕጋዝ ከዓ እኮ ቦታን ዓቕምን ኣየድልየካን፣ ድሌትን ተበግሶን ጥራሕ እዩ ዝሓትት። ብኣን ሓንቲ ኣብነት ዘይነግረካ። ሓደ ቆልዓ ኣብ ሓደ ሆቴል እንዳሓለፈ ከሎ ኣይስክሬም ኣሎ ዝብል ታቤላ ይርኢ እሞ ንውሽጢ ይኣቱ። ሽዑ ነታ ወይተር ምስ መጸቶ ኣይስክሬም ናይ ኩባያ ክንደይ ኢሉ ሓታ። ኖ መጀመርያ ኣይስክሬም ናይ ብሽኮቲ ክንደይ ኢሉ ይሓታ። 50 ሳንቲም ትብሎ፣ ኣብ ጅብኡ ዝነበረ ገንዘብ ኣውጺኡ ይሪኦ። ሽዑ መሊሱ ናይ ኩባያኻ ክንደይ ይብላ። ኦልሬዲ ሰባት ክኣትዉ ጀሚሮም ስለ ዝነበሩ ምስቲ ቆልዓ ሪኣቶ እሳ ከኣ ንጸርጸር እንዳበለ 35 ሳንቲም ትብሎ። ሓራይ ናይ ኩባያ ኣምጽለይ ኢልዋ ኣምጺኣትሉ በሊዑ ወዲኡ ገለ ሕሳብ ከፊሉ ይወጽእ። ነቲ ዝበልዓሉ ከተለዓል ኢላ ምጽእ ምስ በለት ኣብ 15 ሳንቲም ጸንሓ። ብጣዕሚ እያ ሰንቢዳ እታ ጓል። ረኣዮ እዚ ቆልዓ ንዓ 15 ሳንቲም ቲፕ ገድፈላ ኢሉስ ንሱ እቲ ዝሓሰረ ኣይስክሬም በሊዑ ከይዱ። ሕጂ ሰብ ንምሕጋዝ ሰብ ምዃን እኹል ይመስለኒ ዓርከኒ። እዚኣ እባ ገለ ዓይነት ታሪኽ። መቸም ዝዓርከይ እዛ ናይ ጽድቂ ትኬት ምዕዳል ተጀሚራ ቀዳማይ ትወስድ ንስኻ ኢኻ። ይግበረለይ ወዳይ። ንዓና ኣይትረስዓና ኢኻ ኣብ ሪጋ ምስራዕ። ኣዋሊ፣ ኣብ ጎነይ ኮንካ ዋይ ኮንካ ምፍጣር ክጥዕም ኢልካ ተጻዋዒ ኢኻ። ኣይ፣ እስኻ፣ ክንደይ ግዜ እሞ ጥዑም ተሓስካ ክብለካ እየ ኣነ። እዝጋብሄር ዕድመ ክዕድል ከሎሲ ሰባት ጸዊዑ። ንፍጡር ወዲ ሰብ፣ ንኸልቢ፣ ንህበይ፣ ንብዕራይ ጸዊዕዎም። ዕድመ ይኽህብ፣ ዕምርና ማለት እዩ። ህበይ እስከ ቅረብ ኢልዎ። ዕድመ ይድህብ ደሎ፣ ማክሲማም ናምበር ማለት እዩ። ህበይ ዕድሜኺ 23 ሂበኪ ኣለኹ። ናንታ ኣቦይ ጠዋሪ ዘይብለይ፣ ማእሪረ ንኽበልዕ፣ ሰማይ ከይወድቀኒ ከምዚኣ ኢለ እናሓደርኩስ፣ 23 ዓመት ኣይበዝሐንን ዶ ኢላቶ። ባህግና ናይ ደቂ ሰባት እየ ክነግረካ ደልየ። ናይ ብሓቂ። ሕጂ እቲ ብዕላል ደምጽእ። እሆ። 5 ዓመት ኣጉዲለልኪ ኣለኹ። ማክሲማም ህበይ ናይ ህበይ ዕድመ ክንደይ? እታ ዕድመ ጸገት 18። 18። ከልቢ ቅረብ ኢለ። እሆ። 28 ሂበካ ኣለኹ። ኣቦይ መዓረይ ሰንሰለት ኣብ ክሳደይ ለይትን ተኣሲረ ቡሕ ክብልሲ ቁሩብ ኣይበዝሐንን ዶ ኢሉ። 5 ዓመት ቀኒሰልካ ኣለኹ። እሆ። ዕድመ ጸገበ ከልቢ ክንደይ ዕድመ? 23። ብዕራይ ቅረብ ኢሉ። እሆ። 25 ዓመት ሂበካ ኣለኹ ኢሉ። እሆ። ኣርዑት ኣብ ክሳደይ መሬት እናጨረርኩ ክነብር፣ እሞ ኸኣ ኣነ ድሓረስክዎ ጽራይ ሰሰትዮም ሓተላ እንዳሃቡንስ ኣይበዝሐንን ዶ ኣቦይ መዓረይ ኢልዎ። ሓሙሽተ ቀኒሰልካ ኣለኹ። እሆ። ወዲ ሰብ ንሕና ማለት እዩ። ተመስገን ደይ ንፈልጣ። ወስኹኒ። ኩሎም እንታይ እዮም በዚሕና እዮም ክብሉ ጸኒሖም። ወዲ ሰብ ክቡር ኢኻ፣ ብምስለይ እየ ፈጢረካ ኢልዎ ፈጣሪ። ብዙሕ ሂብዎ ማለት ኣብ ዒስራታት ይጸኒሑ። 45 ዓመት ወድኻ ክትመርዖ ወሊድካ ወይ ጓልካ ክትመርዖ ኢልዎ። 45 ሂበካ ኣለኹ ኢልዎ። ኣቦይ መዓረይ፣ በኹሪ መርዒ ሕሳስ ልደየ መርዖሉስ ኣይወሓደንን ዶ ኢልዎ። ናይ ህበይ፣ ናይ ከልቢ፣ ናይ ብዕራይ ውሰደን ኢልዎ። ማክሲማም ናምበር ናይ ሰብ ክንደይ ሕጂ? ሓቂ የምስልን እዚ ነዚኣ መሃዘስ መን እየ እኮ ሕጂ? ኣነ ሰሚዐ ይልዕለኩም ዘለኹ። መን እዩ ምሂዝዋ? ስራሕ ስኢኑ ነዚኣ ክመዝ፣ እሱ እዩ ድገርመና ኣነ። እወ፣ ናይ ከምዚ ኣብ ጎደና ሓርነት ወጺካ ከመይ ደኣ መሰለ ረኣዩልና፣ ሴማፎሮ ጌርና ኣለና፣ በዚ ቀጠልያ ትብሉ። ያላ ሕለፍ ተፈቒዳ ኣላ ማለት እያ፣ ቀያሕ ኣላ ጠጠው ትብል፣ ቢጫ ኣላ ተዳሎ ተባሂሉ ኢልካ ንዓለም ከተምህር ብዛዕባ ሴማፎሮ ናይ ብሓቂ መስሓቕ ሸራፋት ደይኮና ከማን መስሓቕ ጓህማማት እየ ትብላኒ። ከምዚ ንኽትገብር ዓዲ ምዕባለ ኣሎ፣ ኣብዛ ዓዲ ኢልካ ክትዛረብ ትኽእል ብዛዕባ ዘቤታዊ ጉዳያት እንታይ ኣሎ?